ትሽዓተ ግንቦት ኢሮጳ መዓልቲ ኢሮጳ በመባል ኣብ ጽምበለትሉ ሓያሎ ሚኒስተራት ኤርትራ ኣብ ጽምብል መዓልቲ ኢሮጳ ኣብ ኤርትራ ኣብ ዘሎ ቤት ጽሕፈት ወኪል ሕብረት ኢሮጳ ተረኺቦም ነቲ መዓልቲ ከም ዝጸምበሉ ተገሊጹ። ኣብቲ ኣብ ርእሰ ከተማ ኣስመራ ዝተኻየደ ስነ ስርዓት ናይ ቤት ጽሕፈት ወኪል ሕብረት ኢሮጳ ኣብ ኤርትራ ናይ ክብሪ ዕዱም ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ዝመርሖ ልኡኽ ጉጅለ ናይ ኤርትራ ከም ዝነበረን እቲ ልኡኽ ጉጅለ ከዓ ብጀካ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ካልኦት ሚኒስተራትን ላዕለዎት ሰበስልጣንን ኤርትራ ከም ዝነበርዎ እውን ተሓቢሩ። ኣምባሳደር ናይቲ ሕብረት ኣብ ኤርትራ ጆአና ደርማኒ ናብ ዝሃበቶ መግለጺ ሕብረት ኢሮጳ ምስ ኤርትራ ኣብ ልዝብ ምትሕግጋዝን ሰላምን ዝተመስረተ ጽምዶ ክገብር ቁርብ ምዃኑ ተዛሪባ። ዝምድና ኤርትራን ኢሮጳን ብሰንኪቲ ኢሮጳ ብተደጋጋሚ ንኤርትራ እትኸሰሉ ጉዳያት ሰብኣዊ መሰላት ዝሰዓበ እገዳታትን ካልእ ፍልልያትን ኣብ ዞባውን ዓለም ለኻውን ጉዳያት ሓርፊፉ ምጽንሑ ይፍለጥ። ኣብዚ መዓልቲ ኢሮጳ ንምጽምባል ኣብ ቤት ጽሕፈት ወኪል ሕብረት ኢሮጳ ኣብ ኤርትራ ዝተገብረ ጽምብል ብጀካ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ፣ ሚኒስተር ዜና ኤርትራ የማነ ገብረ መስቀል፣ ሚኒስተር መሬትን ማይን ኣከባብን ተስፋይ ገብረ ስላሴ፣ ሚኒስተር ፍትሒ ፎዚያ ሃሽምን ከም ዝተረኽቡውን እቲ ናይ ሕብረት ኢሮጳ ወኪል ዝኾነ ቤት ጽሕፈት ዘውፅኦ ስእልታት ኣመልኪቱ። እዚ ከምዚ ኢሉ እንከሎውን ከም ኣካል ናይቲ ኤርትራ ኣብ ዝቐረበ እዋን ካብቲ ብእገዳ ዝተፈጥረ ከምኡ ድማ ካልእ በዓላዊ ተነፅሎ ንምውፃእ ትሰርሓሉ ዘላ ጽምዶ ዝብል ተወግሶ ብዝመስል መልክዕ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ንመበል 250 ዝኽሪ ናጽነት ኣሜሪካ ንምብዓል ኣብ ዝተኻየደ ጽምብል ኤምባሲ ሕቡራት መንግስታት ኣሜሪካ ከም ናይ ክብሪ ጋሻ ከም ዝተሳተፈ እውን ተገሊጹ። ኣብቲ ብኤምባሲ ኣሜሪካ ኣብ ኣስመራ ዝተኻየደ ስነ ስርዓት ፈጻሚት ጉዳያት ኤምባሲ ኣሜሪካ ኣብ ኤርትራ ክሪስቲን ማየር መደረ ከም ዘስምዐት እቲ ኤምባሲ ኣብ ዘውፅኦ ሓበሬታ ይጠቅስ። እታ ፈጻሚት ጉዳያት ኣብቲ ዘስማዓቶ መደረ ነባሪ ክብርታት ናጽነት፣ ዴሞክራሲ፣ ሽርክነት፣ ሓበራዊ ምክብባርን ን250 ዓመታት መርሓ ኣሜሪካ ከም ዝነበረ ብምግላጽ መንጎ ህዝብታት ኣሜሪካን ኤርትራን ዘሎ ርክብ ንምሕያል ክሰርሑ ምዃኖም ገሊጻ። ብጀካ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብቲ ጽምብል ካልኦት ብርክት ዝበሉ ሰበስልጣን ኤርትራ ከም ዝተሳተፉ እውን ኤምባሲ ኣሜሪካ ሓቢሩሎ። እዚ ድሕሪ ነዊሕ ዓመታት ብዓይነቱ ፍሉይ ዝመስል ኣብ መንጎ ኣሜሪካን ኤርትራን ዝግበር ዘሎ ቅርርባት መንጎ ዘን ክልተ ሃገራት ንዓመታት ሓርፊፉ ዝጸንሐ ዝምድና ንምምሕያሽ ብኽልቲኡ ወገናት ተበግሶታት ኣብ ዝውሰደሉ ዘሎ ግዜ ዝረአ ዘሎ ኮይኑ ብብዙሓት ድማ ከም ኣካል ናይቲ ኣሜሪካ ኣብ ልዕሊ ኤርትራ ዝተነብረ እገዳታት ንምልዓል እትኸዶ ዘላ መንገዲ ብምባል እዩ ዝግለጽ ዘሎ። ኢትዮጵያን ኣሜሪካን ኣብ መንጎን ዘሎ ምትሕብባር ክዕብያ ከም ዝተሰማምዓ ተገሊጹ። እዚ ዝተገለጸ ሚኒስተር ወጻኢ ጉዳያት ኢትዮጵያ ጊደወን ጢሞቴዎስ ናብ ሕቡራት መንግስታት ኣሜሪካ መብጻሕ ብምግባር ምስ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ወይ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ተራኺቡ ድሕሪ ዝገበሮ ዘተ እዩ። ኣብቲ ርክብ ሚኒስተር ወጻኢ ጉዳያት ኣሜሪካ ማርኮ ሩቢዮ ንኢትዮጵያ ኣብ ቀርኒ ኣፍሪቃ ዘሎ ጎንፂ ኣብ ምትሕድዳእ ጊዜኣ ልዑል እዩ ክብል ይገሊጹ። ኢትዮጵያ ሚኒስተር ወጻኢ ጉዳያት ልኢኻ ምስ ኣሜሪካ ርክብ እትገብር ዘላ ኣሜሪካ ኣብ ልዕልታ ምስ ኢትዮጵያ ኣብ ዲፕሎማስያዊ ወጥረኣት እያ ዘላ ኤርትራ ዝነበረቶ እገዳ ከተልዕሎ ተቃሪባ ኣላ ኣብ ዝበሃለሉ ዘሎ ግዜ እዩ። ካብዚ ሓሊፉ እውን ማዕከን ዜና ሮይተርስ ጸብጺብዎ ከም ዝነበረ ኣሜሪካ ኢትዮጵያ ንባሕሪ ክትብል ኣብ ልዕሊ ኤርትራ እትወስዶ ዝኾነ ስጉምቲ ከም ዘይትድግፍን ኣብቲ ዞባ ድማ ኣብ ርእስቲ ዘሎ ከም ናይ ሱዳን ዝኣመሰለ ዘይምርግጋእ ሓድሽ ዘይምርግጋእ ንኽፍጠር ከም ዘይትደልን ገሊጻ መንባራውን ተሓቢሩ ነይሩ እዩ። እዚ ይኹን እምበር ኢትዮጵያ ሕቡራት መንግስታት ኣሜሪካ ኣብ ግዜ ምምሕዳር ጆ ባይደን ኣብ ልዕሊ ኤርትራ ዘንበረቶ እገዳ ከተልዕል ትሸባሸብ ኣላ ዝብል ዜናታትን ጸብጻባትን ድሕሪ ምዝርግሑ ብመንገዲ እቲ ብዛዕባ ኣፍ ደገ ባሕሪ ተደጋጋሚ ትንታነታት ዝህብ ዘይዕላዊ መግለጺታትን ፖሊሲታትን መንግስቲ ኢትዮጵያ ይዝርግሕ ተባሂሉ ዝእመነሉ ኢንስቲትዩት ወጻኢ ጉዳያት ኢትዮጵያ ተዘርጊሑ ኣብ ዝነበረ ጸብጻብ ነቲ ናይ ኣሜሪካ ምልዓል እገዳ ውሳነ ዝቃወም ትንታነ ተዘርጊሑ ነይሩ። ኣብቲ ትንታነ ብወገን ኢትዮጵያ ንኤርትራ ከም ሓንቲ ዘራጊት ዝተገለጸት ኮይና ኣሜሪካ እገዳ ምስ ተልዕለላ ድማ ካብ እገዳ ተነቢርዋ ዝጸንሐ ዘራጊት ናብ ፍቓድ ዝተውሃበ ዘራጊት ክትልወጥ እያ ዝብል ኣርእስቲ ዘለዎ ትንተና እዩ ክዝርጋሕ ተራእዩ ዝነበረ። ሕጂ ድማ ኢትዮጵያ ሚኒስተር ወጻኢ ጉዳያታ ናብ ሕቡራት መንግስታት ኣሜሪካ ብምልኣኽ ምስ ሚኒስተር ወጻኢ ጉዳያት ኣሜሪካ ማርኮ ሩቢዮ ርክብ ጌራ ዘላ ኮይና ማርኮ ሩቢዮ ድማ ንኢትዮጵያ ኣብቲ ዞባ ኣብ ምርግጋእ ልዑል ግደ ዘለዋ ሃገር ክብል እዩ ገሊጽዋ ዘሎ። ብተወሳኺ ኣብቲ እዞም ክልተ ላዕለዎት ሰበስልጣን ዝገበሮ ዘተ ክልቲኦም ወገናት ኣብ ዞባዊ ድሕነት ጻዕርታት ምቁራጽ ግጭት
كمون أمونغو أمزلو قطبو متحبار بزعبا زعبيلو منقدتات أملكتهم كم زتايوون تاقاليسو بجاكا زون أمونغو إتيبيان أميركان صيتاو متحبار بزملكات كزتيون كلو منستر وصاي قديات أميركا دما أمونغو تنكلت هاقرات زلن نقداو عدلات نمسوقام أقداس زخونة سوقومتات توسيدو ونيليو إذا خمزيلن كل دما منستر قديات وصاي إتيبيا قيدوان تميتوس أو حورات منقصات أميركا غيروا أبزول مبصح أمونغو أميركان إتيبيان كلتاو زمدنا نمحيال زعلمه كلتاوي قرصاو زته سند مردا كم زفرمت قاليصو السند اب كلتاوي زوباوي كومون كالوت حبراو ربح زلوم قديات ناي متحبار عدلات نمسفح زعلميو نزي سند مردا باسم إتيبيا غيدوان تميتوس كفرمن كله باسم حبرات منقستات أميركا دما مكتل صحافيت منستر قديات وصاي أميركا بوليتيكا وقديات أليسن هوكر يفرماتو اتي أمونغو أميركان إتيبيان تفرم زلو سند مردا سلسته أقدستي كفلتات زشفن خوينو قطباوي بلصقنا نقدن وفرن متحبار ام مكلخالن صتان كمون زوباو سلام مرغا انزت قالليو بالسفح نقدن وفرن قطباون نقداون زمدناتات نمعباي نحبراو ربحاتات زدقف صتاو متحبار نمحيال ابزوباو قديات سلامن صتان موهاد نمسقام زعلم مخانون ابتو وصي زلو صبصابتا غليص يركب ኢትዮጵያ ምስ ሕቡራት መንግስታት ኣሜሪካ ካብ ነዊሕ እዋን ጽንሐ ዝምድና እኳ እንተጸንሐ ኣብዚ ዝሓለፈ ቀረባ ዓመታት ግን ኣሜሪካ ኣብቲ ዞባ ከም ኬንያ ዝኣመሰለ ሃገራት ዝለዓለ ኣቓልቦ ክትህበን ዝተረኣየት ኮይና مساف دق بحر بزملكت دما ኢትዮጵያ بتدጋጋሚ ከተቅርቦ ጽንሐት መግለጺታት በወገን ኣሜሪካ በዘይ ዕላው መንገዲ ዘይምረጋእ ክፍጠር ኣይንደሊና ብዝብል ተቃውሞታት ክገጥሞ ከም ጽንሐ ይዝግለጽ ካብዚ ሓሊፉ ናብ ዝሓለፈ ቀረባ እዋን ኣብ ካርቱም ሰብ ኣልቦ ነፈርቲ መጥቃዕቲ ድሕር መፍጻሙ ሱዳን ንኢትዮጵያ ከሲሳ ዝነበረት ኮይና ሕብራት መንግስታት ኣሜሪካ ከዓ ወላውን ብሽም ኣይትጥቀስ ኣብ ኢትዮጵያ ዘቕንዐ ብዝመስል መልክዕ ኩናት ሱዳን ካብ ውሽጢ እታ ሃገር ሓሊፉ መዳውብቲ ሃገራት ዘሳተፉ ኢድ እታወና ዝበዝሕን ጎለጎራብቲ ሃገራት ድማ መሬተን መተሓላለፊ ሎጂስቲካዊ ቀረባት ነቶም ዝዋግኡ ዘለዉ ሓይልታት ገይረን ኣለዋ ብምባል እዚ ከብቅዕኒ ጽውዕ ዝብል መግለጺ ኣውፅያ ነይረያ أنت كفلتات بقدبوب زدرفو دمصاويان زخونت دواليبا نكورياوي تكال سامسونج بزي فقادي أم عشاق تلفزيونات زخونا كارتون مسلي تتقيم بمبال 15 مليون دولار كحساك خفلة حتيتا مسرت عربي أب كاليفورنيا بزركب بيت فردي زغربو تخصي سامسونج بزي فقادا ملا أمريكا بشيت أز تفلاليا موديلات تلفزيوناتو أبت كارتونن كمزت رئيو زلخم قصاق قولي حز الرأي اللو مسلي كمزت تتقاميها كسيسا زلا محبراو قصات انترنت دما سئلا انت زيهلو وي مغازانيون سالا سئلاينا غازينا يزبلو رئيتوتا تصحيفون بمنبارهم نخلت بدغفتي تصحيفون زبلتهم رئيتو بمقماط ابتكسي سامسونج 15 مليون دولار كحساك هبايا حتيتا زلا نحجز تدالو الزيناتات ازينيرو بكالك سب نرغب سلام نعخم